መቸም ኣብዛ ዓለም ዘይተነግረንበር ዘይተገብረ የለን ከም ዝበሃል ዝተፈላለየ ዝተፈጸመ ዓይነት ምትላል ሰሚዕኹም ትኾን ኢኹም። ይኹን እምበር እዚ ሕጂ ኣብ እስጳኛ ኣጋጢሙ ዝበሃል ዘሎ ዓይነት ምትላል ግን ንብዙሓት ዘገረመን ዘደንጸወን ይኾይኑ ዘሎ። ሓንቲ እስጳኛዊት ሰበይቲ ሓደ ኣነ ኣምላኽ እየ ብምባል 300,000 ዩሮ እዩ ኣታሊልዋ ዘሎ። እወ ኣነ ኣምላኽ እየ ብምባል ኣታሊልዋ። ዘገርም እዩ። እቲ ዛንታ ነዚ ይመስል። ኣብ ሰሜናዊ ምዕራብ እስጳኛ ኣብ እትርከብ ለዮን ኣብ እትበሃል ንእሽተይ ከተማ እትነብር እስፕሬዛ ዝተባሃለት ብዕድመ ዝደፍአት እስጳኛዊት ሃይማኖታዊት ዝነበረት ኮይና ንነዊሕ እዋን ድማ ልክዕ ከም ድንግል ማርያም ሕሪቲ ኮይና የስምዓ ከም ዝነበረን ሓደ መዓልቲ ከዓ ኣምላኽ ከዛረበያ ትጽበ ነይራ። ሓደ ኣብቲ ከባቢ ንእሽተይ ድኳን ዝነበረቶ እስፕሬንዛ ሃይማኖታዊት ምዃና ዝፈልጥ ዝነበረ ሰብኣይ ድማ ነዚ ዝነበረ እምነት ናብ ረብሕኡ ንምውዓል ኣብ 2013 ደዊሉ ኣምላኽ ዝድውለልኪ ዘለኹ በላ። ንሳ ድማ እቲ ትጽበዮ ዝነበረት ድምፂ ናይ ኣምላኽ ዝመጻ መሲልዋ ዝሓተቶ ንኽትገብር እያ ተዳልያ። ንሱ ከዓ ኣብ ዘካይዶ ሓደ ናይ ገነት ባንክ ዝበሃል ገንዘባ ከተቐምጥን ወለድ ልዑል ክትረክብን ብጀካት ትረኽቦ ወለድ ድማ ኣብ መንግስተ ሰማያት መንበሪ ክስርሓላ ዘኽእል ምዃኑ የእመና። እዛ ኣቐዲማ እውን ኣብ ሃይማኖት ፍሉይ ኣረኣያ ዝነበራ እስፔሬንዛ እዚ ደወል ምስ መጻ ከይተወላወለት እያ እቲ ኣነ ኣምላኽ ኢሉ ዝደወለላ በዓል ድኳን ዝበለቶ ዝገበረትሉ። ን6 ዓመታት ከዓ ንሱ ኣብ ዝሓበራ ንእሽተይ ድኳን ከይዳ ኣብ ሓደ ቦታ ነቲ ገንዘብ ተቐምጦ ነበረት። እቲ ገንዘብ ከዓ ኣብ መንግስተ ሰማያት ገዛ ክሰርሓላዩ ትጽቢት ነይርዋ። ኣብዚ 6 ዓመታት ድማ ኤስፔሬንዛ ኣስታት 300,000 ዩሮያ ነዚ ዘታለላ ሰብኣይ ኣብቲ ዝበሎ ቦታ ዝቕመጠትሉ። ሕሉፍ ሓሊፋውን ኣብ ባንካ ዝነበረ ገንዘብ ምስ ወድአት ካብ 2 ናይ እስጳኛ ባንክታት ገንዘብ ተለቂሓ ከምቲ ዝበሎ ትገብረሉ እያ ነይራ። ይኹን እምበር እቲ ምትላል ዝፍጽም ዝነበረ ሰብኣይ ከይፈለጠት እቲ ገንዘባ ተቐምጠለ ዝነበረት ኣብ ከባቢኣ ዝነበረ ድኳን ዘካይድ ዝነበረ ሰብኣይ እዩ። ብጀካዚ እውን ንኤስፔሬንዛ ንስድራ ቤታ ብፍላይ ድማ ንደቃ ከይትነግር እንድሕር ነጊራ ድማ ንሱ ኣምላኽ ብምዃኑ ንስድራ ቤታ ክቆትሎም ምዃኑ እዩ ኣፈራሪሕዋ። በዚ ከዓ ን6 ዓመታት 300,000 ዩሮ ኣታለላ። ኣብ መወዳእትኡ ግን እቲ ጉዳይ ክቃላዕ ዝኽኣለ ደቃ ሕሳብ ባንካ ገንዘብ ዘይብሉ ምስ ረኸብዎ እዩ። ንፖሊስ ሓቢሮም መርመራ ምስ ተገብረ ድማ እቲ ምትላል ተቓልዐ። እዚ ነዚ ምትላል ዝፈጽም ዝነበረ በዓል እቲ ድኳን ድማ ኣብ ትሕቲ ቀይዲ ኣትወ። እዛ ንናብሳ ብኣደይ ማርያም ዝተሓርየት ቅድስቲ መሲልዋ ኣምላኽ ድማ ክዛረባ ምዃኑ እምነት ዝነበረ ኤስፔሬንዛ ድማ እቲ ኣጎል እምነታ ናብ ሓደ ሙሉእ ዕድሚኣ ዘቐመጠቶ ገንዘብ ዘጥፍኣትሉ ምትላልዩ ኣቃሊዕዋ። ኣብዚ እዋን ከዓ እቲ ውልቀ ሰብ ተታሒዙ ን8 ዓመታት ንኽፍረድ እዩ ብዓቀብቲ ሕጊ ሕቶ ቀሪቡ ዘሎ። ደቅኹም መብእታ ቋንቋ ትግርኛ ብቐሊሉ ክመሃሩ ትደልዩ ዶ? መልስኹም እወ እንድሕር ኮይኑ መሰረት ትግርኛ ኣፕሊኬሽን ተዳልያትልኩም ኣላ። ኩሉ ፊደላት ምስ ድምፂን ስእልን ቁጽሪታት ኣናባ ሰዓትን ቁጽሪን ዝተፈላለየ ትግርኛ ዘለዋ ኮይና ኣፕላይ ስቶር ብምእታው ዳውንሎድ ክትገብርዋ ትኽእሉ ኢኹም። የቐነየልና